ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ ንካፈሎ ቃል ድማ ካብ ፍቕሪ ኣይንውረድ፣ ካብ ፍቕሪ ኣይንውረድ። ኣሃ፣ ለካ ካብ ፍቕሪ ወጻኢ ምኻድ ኣብ መንፈሳዊ ዓለም ትርጉሙ ምውራድ እዩ፣ ምውዳቕ እዩ። ዘይምፍቃርሲ ምውራድ እዩ። ዘይምፍቃር ውድቀት እዩ። ኦ፣ እንተ ደኣ ወሪድካ ድማ ሓደጋ ኣሎ። ምኽንያቱ ኣብ ታሕቲ ድባልዑ ኣለዉ፣ ኣብ ታሕቲ ደጥፍኡ ኣለዉ፣ ኣብ ታሕቲ ስቓይ ኣሎ። ስለዚ ናብቲ ናይ ስቓይ ዓለም ባዕልኻ ኣይትውረድ፣ ናብ ጸልማት ባዕልኻ ኣይትውረድ፣ ናብ ሽግር ባዕልኻ ኣይትውረድ። ርኢኹም፣ ብዙሕ ግዜ ንወርድ እሞ ሽዑ ንእግዚኣብሔር ነጉረምርመሉ፣ "ኣበይ ኣለኻ ኣምላኸይ?" ንብሎ። ባዕልና እንዲና ወሪድና፣ ንመለስ ከኣ ንደይብ እንደገና። ዘይምፍቃር ምውራድ እዩ። ኣምላኽ ንዘየፍቅሩ ሰባት ክርእዮም ከሎ ዝወረዱ ሰባት ምዃኖም እዩ ዝፈልጥ። "እዚ ወሪዱ እዩ ዘሎ" እዩ ድብሎ። "እዚ ወዲቑ እዩ ዘሎ" እዩ ዝብሎ። መጽሓፍ ክዛረብ ከሎ ከምዚ ኢሉ፣ ራእይ ዮሃንስ ምዕራፍ 2 ጥቕሲ 1፣ "ናብ መልኣኽ ማሕበር ኤፌሶን ጸሓፍ፣ እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቆምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካን፣ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልኬኻን፣ ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ። ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ፣ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ፣ ካበይ ከም ዝወደቕካ፣ ካበይ ከም ዝወደቕካ ዘክር እሞ ተነሳሕ። ነቲ ቀዳማይ ግብሪ እውን ግበሮ፣ እንተ ዘይኮነስ ክመጸካ፣ እንተ ዘይተነሳሕካ እውን ነቲ ቀዋሚ ቀንዴልካ ካብ ስፍርኡ ከዝብሎ እየ። ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ፣ እዚ ግዳ ኣሎካ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብታ ኣብ ገነት ኣምላኽ ዘላ ኦም ህይወት ክበልዕ ክህቦ እየ።" ብዙሕ ዘደንቕ ነገር ኣለካ ኢልዎ። ትዕግስቲ ኣለካ፣ ትግሃት ኣለካ፣ ጻዕሪ ኣለካ፣ ብዙሕ ጽቡቕ ነገር ኣለካ። ስለ ስመይ ኢልካ እውን ተጻዊርካ ኢኻ፣ ኣይሰልኬኻን ኢልዎ። ነቶም ሓሰውቲ ተዓዚብካዮም፣ ፈሊጥካዮም፣ ርኢካዮም ኢኻ ኢልዎ። ግን ኢልዎ ሽዑ መጨረሻ፣ ካብታ ቀዳመይቲ ፍቕሪ ግን ወዲቕካ ኢኻ ኢልዎ። ካብታ ቀዳመይቲ ፍቕሪ ግን ወዲቕካ ኢኻ። እዚ ኩሉ ትገብሮ ዘለኻስ ከድሕነካ ኣይክእልን። እዚ ኩሉ ትገብሮ ዘለኻስ ካብ ውድቀት ክሕልወካ ኣይክእልን እዩ። እንተ ደኣ ፍቕሪ ዝበሃል ነገር ጎዲልካ፣ እንተ ደኣ ካብ ፍቕሪ ዝበሃል ነገር ወዲቕካ፣ ነቲ ቀዋሚ ቀንዴልካ ከማን ከልዕሎ እየ ኢልዎ። ነቲ ራእሲ ከልዕሎ እየ እዩ ዝብሎ ዘሎ። ነቲ ዝጀመርካዮ ስራሕ ከፍሽሎ እየ እዩ ዝብሎ ዘሎ ብኻልእ ኣዘራርባ። ብሩኻት፣ ብሩኻት፣ ሓደ ነገር ክነግረኩም። ሎሚ ሓደ ነገር ሕሰቡ። ዘይምፍቃርሲ፣ ዘይምፍቃርሲ ምውዳቕ ምዃኑ፣ ዘይምፍቃር ምውራድ ምዃኑ ኣብ መንፈሳዊ ዓለም ሕሰቡ። ሕሰቡ በቃ። ሰብ እንታይ ገይሩኩም እሱ ይኮነን ኣገዳሲ፣ እንታይ ኮይንና እሱ ይኮነን ኣገዳሲ። ምውራድን ዘይምውራድን እዩ እቲ ጉዳይ። እንተ ወሪድካ ክትብላዕ ኢኻ፣ እንተ ወሪድካ ክትወሓጥ ኢኻ፣ እንተ ወሪድካ ናትካ ዘበለ ነገር ኩሉ ኣብ ሓደጋ ከተእትዎ ኢኻ። ስለዚ ንኸይትወርድ ካብ ፍቕሪ ትጉደል፣ ንኸይወርድ ካብ ፍቕሪ ክጎድል የብለይን። ምኽንያቱ ዘይምፍቃር፣ ምጉዳል ካብ ፍቕሪ ኣብ መንፈሳዊ ዓለም ምውራድ እዩ። ኣይትውረዱ እዩ ድብል ዘሎ ኸኣ ጎይታ። ነህምያ ከምኡ ኢሉ፣ "ኣይወርድን" ኢሉ። እንተወሪደ እቲ ዕዮ ክበኩር እንዲ ኢሉ። ካብ ፍቕሪ እንተወሪደ ኣገልግሎተይ ክበኹረኒ እንድዩ። ካብ ፍቕሪ እንተወሪደ ራእየይ ክበላሸወኒ እንድዩ። ካብ ፍቕሪ እንተወሪደ ቤተይ ክበላሸወኒ እንድዩ። ካብ ፍቕሪ እንተወሪደ ኢኮኖሚ ናተይ ክበላሸወኒ እንድዩ። ካብ ፍቕሪ እንተወሪደ ብዙሕ ዝሓሰብክዎ ሓሳበይ ክበኹረኒ እንድዩ ኢልና ንሕሰብ ብሩኻት። ምኽንያቱ እንተወሪደ እቲ ዕዮኸ ኢልዎ። እንተወሪደ እቲ ዕዮኸ፣ እንተወሪደ እቲ ዕዮኸ፣ ኣይትውረድ ካብ ፍቕሪ። ኣይትውረዲ። እንተወሪድኪ ብዙሕ ሰናይ ነገራትኪ ክበላሸወኪ እዩ። እንተወሪደ ብዙሕ ጽቡቕ ነገረይ ክበላሸወኒ እዩ። ኣምላኸይ ዝሃበኒ ቅብኣት፣ ኣምላኽኪ ዝሃበኪ ቅብኣት ብግቡእ መታን ክሰርሐልኪ ኣይትውረዲ። እንታይ ይገብሩ ከለዉ ብዘየገድስ፣ እንታይ ይገብሩና ኣለዉ ብዘየገድስ ኣይንውረድ። ንኸይንወርድ ካብ ፍቕሪ ኣይንጉደል። ንኸይንወርድ ሱቕ ኢልና ነፍቅር። ንኸይንወርድ ኣብ ናይ ፍቕሪ ዓለም ንሓንብስ። እቲ ዘፍቅር ኣብ ኣምላኽ እዩ ዝነብር፣ ኣምላኽ እውን ኣብኡ እዩ ዝነብር ኢልዎ። ንሕና ንኣሕዋት ስለ ነፍቅሮም ካብ ሞት ናብ ህይወት ተሳጊርና ኢና ኢልዎም። ንሕና ንኣሕዋት ስለ ነፍቅሮም ካብ ሞት ናብ ህይወት ተሳጊርና ኢና። እቲ ዘየፍቅር ግን ኢልዎ ኣብ ጸልማት እዩ ዝመላለስ፣ ናበይ ከም ዝኸይድ ከኣ ኣይፈልጥን እዩ። እዚ ማለት ዘይምፍቃር ኣዒንትኻ መንፈሳዊ ዓለም የዕውሮ እዩ። ዘይምፍቃር ኣዒንትኻ መንፈሳዊ ዓለም ይሽፍኖ እዩ። ኣዒንትኻ ንኸይትዓውር ኣፍቅር። ኣዒንትኺ ንኸይሽፈናኺ ካብ ፍቕሪ ከይትወፂ ልብኺ ፍቕሪ ተሓለወልኪ። ምኽንያቱ ንስኺ ንኽትወርዲ ተጸዋዕክን። ኣይንውረድ ብሩኻት። ንዓና ንኽጥዕመና፣ ንምጽኣቱ ብትኽክል ንኽንጽበዮ ካብ ፍቕሪ ንውረድ። ኣብ ምውራድ ሓደጋ ኣሎ ብሩኻት። ኣብ ምውራድ ሽግር ኣሎ ብሩኻት። ከይትወርዱ። ዘይወርድ ይዕወት እዩ። ንኹሉ ብፍቕሪ ግበርዎ። ንስኹም ብሉጻት ኢኹም።